سلام كما يتمسيوز خبركم تخطاتلتي فنوي ار تي في نلوم سوني 3 تحساس ساعه 9 تستدعلوم هاجراون زيناتات حيزلكم قريبه زلخو ستيفانوس غرمايم نمكتتالكم بخبر اندعدمكو بقندي نطبطات فيلم امامات محضرات كابيس تعمم مدبات اتبابع وصيت كم ترخبو غليصوم محبر ممهران ايرتراج انفر سوا كالاي غوبايو اقانيوم ابنوز زباسن عفه مرچ ام حضر تكبابن انبابر تعدن تخيدوم روسيا كاب سممع مقطع صعبينات نيكليساو نطفتات كم السحابه حبيرام بدرجة عالم لعلي 470 مليون قلعو أمنا قيش الزباطات كم زنبرو تقليصهم أبي منغو أفغانستان باكستان وتهدراو قيش كيولع تساقيهم ناب زرزراتو مسن سجر هامامات ام محضرات كبابيس تعمم مدبات اتبابع وصي سلسترخبم اب كلته شن 25 بزبلصه كدفالو مخانو غليصوم كفل زينان بهلنا يتمحبر زلاخو تحستو بملكات صبصاب توهايدلو داناي تسفازغي كتقربلنا هاجراوي محبر من اسياتن تمهارون ايرترا بعسران شوعتن 28 تحساس قمقام نتفتات 24 بمكياد او تنصرح 25 زيتيوم بحالفتي كفلتات ماكلاي بيت صحفتن زوباتاتن كمون بوكلتن وزوباتات ابز قربت صبصابات ام محدارات كبابن ابيات تمرتن زل على اتوكرو بمغبار بوليتيكاون ودباون نقحتن تساتافنتن من اسياتن تمهارون زبرخو دليتن اگداسنتن اب تمرت زعبيو محبر قطباون نقحت زدنفعو كمون مدبات بالن زينان زحيلو ادمعت مدبات كم تتكبرو تغليصوم بزي كازي كابيت مرتي من محدار كبابن وزوبان استبقسه موزاون طبباون وددرات زتقاللك انا ودابيتات بحيال ناي وددر منفس اب كلن كوليجات استخايد فيستيفالات كمون هبرم تمهاروس توهابش شلماتاتن صلوون بعمقت تگمگيموم نبدهوتاتن بلجاتاتن ام محدارات كباب بزملكت اب زقرب مزاتي ورقه دما اب غداي سنه مغبارن معقبلو كبرتاتن زكايد غسقاسات بزحايله كدفالو صلوا مزنا دراخترا سلازلو ابتم نطفات ابالات بزحايله كسراح ادمعنت نطفتات محبر اب ጫናፍር ابيات تمرتن كوليجاتن نمرغغاص عتب نطفتات ككايد صقمات موغعزيا مسالطان بيت صحفتن فتحكنا ديلو اب كل زكايد نطفتات دما معرنت صوتان بزحنتن اب قمت كاتو أبا حبراوي مردعتا تبتيحهم أبو برهمامت أتو صالح أحمد الدين أبزهابو مزازة مقال أم محدارات كبابن أبيات تمرتن فولي أتو كروب بمقبار استسلاسل ناي مبرق نقحات مدبات التبابع وصيت كم التارخبو تايسو أبا كلتشان عسران حاموشتن كاندي أتو كرو محبر كوينو كقصل سلازخانة متحببار أكالات هقدف محاور من محدارات مينستري تمرتن بزحايلة كقصل تسويعهم يا غنيلنا داناي تسفازجيم ناب كالي زينا مسن سجر اب كلتشحن 19 استمسرته محبر ممهران ايرتراج انفر سوام ب 29 تحساس كالاي غبايو اقانيعم ابو منبر محبر ممهران ايرترا ممهر سمون محاري ابز سمعو قال علامه محبر بمنصر زيغناتا وحلافنتن مياو سنه مغبارن دحر مزرزر اوشت حبرتسب ابنتاو درخز فطر ودابن محيالن حدحداو متحغاز ممهران مدلدالن ون كمسر حرديوم دايركتور بيت مرتوار سايكالو ممهر رؤسهم قبر هيوت بوغنوم محبر ممهران ايرترا مياون ناي متحققازن محبر كم سلازخونم نوس وكف ممهر نعبيتن معبالن محبر ابرتي اكسر رح زغاغيرم اما وداتا تغاباتيم ننطفتات انفر تمرح اكايريت اكال دحر ممرات بموت نستفلي ابال محبر زغفل دبس كبكبل نزحاممون مصنعتي ورقتي كدالون زدلي ممهران دما حجز كغبرلهم بمزخخر نمعبال محبر كابوم زطلب كبركتو زلوم دلونتا رغاغيصوم ابنو زباسن عافه كاب 18 كساب 24 تحساس مرچ محدر تخبابي اكيت سراح انبابر تعدن اكبت جبرن تخايدوم
بمسرة حبريتا بيت صحفة حزباዊ ርክባትን እሶባም ኣብ 23 መምሕደራት ከባቢ 9 ደቂ ኣንስትዮ ዝርከብኦም 46 ኣመሓደርቲ ከባብን ኣካየት ስራሕን ኣብ 118 ዓድታት ድማ ኣነባበርቲ ዓድን ኣከብቲ ግብርን ተመሪጾም ዕላማ ናይቲ ምርጫ ህዝቢ ባዕሉ ብዝመረጾም ኣመሓደርቲ ብቑዕን ጽፉፍን መምሕደራዊ ኣገልግሎት ንኽረክብ ምዃኑ ዝጠቐሰ ሓላፊ ቤት ጽሕፈት ኣቶ ወልዶ መድሃኔ ተመሪጾም ዘለዉ ብህዝቢ ዝተገብረሎም እምነት ተገንዚቦም ብዘይ ተጉላባነት ከገልግሉ ትጽቢት ከም ዝግበረሎም ገሊጾም ኣመሓዳር ንዞባ ሰንዓፈ ኣቶ ዕድሪስ ዓሊ ሽኸር ብወገኑ ኣቐዲሙ ዝተኻየደ ጓስጓሳት ኣብ ጽፈትን ስሉጥነትን መስርሕ ምርጫ ኣብ ኣበርክቶ ከም ዝገበረ ብምጥቃስ ዝተመርጹ ኣመሓደርትን ኣካየት ስራሕን ካብ ኩሉ ትሕቲ ሃገራዊ ስምዒታት ሓራ ኮይኖም ንሕብረተሰቦም ብብቕዓት ክመርሑ ኣዘኻኺሮም እቶም ኣብ 23 መምሕደራት ከባቢ ዝተመርጹ ኣመሓደርቲ ኣካየት ስራሕ ኣነባበርቲ ዓድን ኣከብቲ ግብርን ን3 ዓመት ኣብ ስራሕ ክጸንሕዮም ኣብ ንኡስ ዞባ ሃይኮታ ልምዓታውን መምሕደራውን ንጥፈታት ብኣድማዓነት ንኽትግበሩ ተሳትፎ ህዝቢ ብኣወዳድቡ ክውርፅፅ ከም ዝግባእ ምስ ወከልቲ ህዝቢ ኣብ ዝተገብረ ርክብ መተሓሳሰቢ ቀሪቦም ኣመሓዳርቲ ንኡስ ዞባ ኣቶ ሸኸዲን ሳልሕ ኣብ ዘመሓላለፎ መልእኽቲ ንኣገዳስነት ተሳትፎ ህዝቢ ኣብ ኩሎም ዝውጠኑ ልምዓታዊ መደባት ብሓፈሻም ኣብ መደባት ምዕቃብ ሓመድን ማይን ምሕጋዝ ጽጉማትን ወገናትን ብምጥቃስ ኣብ 2025 ዝትግበሩ መደባት ንምዕዋት ኣብ መሓደርቲ ከባብን ኣነባበርቲ ዓድን ውዳበ ህዝቢ ኣብ ምሕያል ጸዊጦም ክሰርሑ ኣተሓሳሲቦም ሓላፊ ኣሃዱ ቁጠባዊ ልምዓት ኣቶ ሄኖክ ጸጋይ ብወገኑ ሓሊፉ ዝርአ ብዘይ ሕጋዊ ፍቓድ ዋኒን ምስራሕን ዓመታዊ ግብሪ ኣብ እዋኑ ዘይምኽፋልን ክእረም ብምትሕስሳብ ተግባራውነት ዝተወጠኑ መደባት ንምርግጋጽ ውህደት ኣገዳሲ ከም ዝኾነ ገሊጾም ኣብ መወዳእታ ህዝባዊ ተሳትፎን ደገፍን ዘይብሎም መደባት ተግባራውነቶም ክኸውን ስለ ዘይክእል ኣካላት መምሕዳር ውዳበ ህዝቢ ብምዕባይ ተሳትፎኦም ንምርግጋጽ ኣበርቲዖም ክሰርሑ መተሓሳሰቢ ቀሪቦም ዜና መስዋዕቲ ሓላፊ ፕሮጀክታት ዓዲ ሃሎን ሓላፊ ክፍሊ ማይ ዞባ ማእከልን ኣቶ ሳልሕ ኣሕመድን ኢብራሂም ብ29 ታሕሳስ ብሃንደበታዊ ሕማም ኣብ መበል 55 ዓመት ዕድሚኡ ተሰዊኦም ብልዑል ትግሃቱን ተወፋይነቱን ዝልለም ኣባል መበል 11 ዙርያ ሃገራዊ ኣገልግሎት ዝኾነ ኣቶ ሳልሕ ጉልበቱን ሓንጎሉን ካብ ዝሳተፈሎምን ሞያዊ ክእለቱ ዝረኣየሎምን ዓበይቲ ፕሮጀክታት መስርሕ ጽርግያ ባጽዕ ዓሰብ ህንጸት ፋብሪካታት ሰፍነግ ባጽዕን ኣለውን ምህናጽ ትሕቲ ቅርጺ ስራሓት ዕደላ ማይ ፋብሪካ ፕሪካስት ሕርጊጎም ምስራሕ ቢንቶታት ጋሽ ተኾምብያ ሃይኮታ ኣለቡ ባረንቱ ዓዲ ቀሽን ዓዲ ዑመርን ምህናጽ ዲጋታት ከርከበትን ለጎን መናድቕ ቢንቶ ከርከበት ንግዳዊ ማእከል ጋሕቴላይ ከምኡውን ምህናጽ ሓድሽ መጸገኒ ጀላቡ ባጽዕ ይርከብዎም በዘይካዚ ኣቶ ሳልሕ ኣብ ዝተፈላለዩ ግንባራት ህጹጽነትን ኣገዳስነትን ኣብ ዝኾኑ ወተሃደራዊ ጠባይ ዘለዎም ከበድቲ ስራሓት ብረቂቕ ብልሓትን ተወፋይነትን ኣበርክቶ ዝገበረ ክሳብ ዕለተ መስዋዕቱ ድማ ብልዑል ተወፋይነት ንሃገሩን ህዝቡን ዘገልገለ ሓርበኛ እዩ ኣቶ ሳልሕ ኣሕመድን ኣቦ 6 ውሉዳት እዮም ስነ ስርዓት ቀብሩ ድማ ፕሬዚደንት ኢሳያስ አፈወርቂ ሚኒስትራት ዝርከብዎም ላዕለዎት ሰመዚ መንግስትን ግንባርን መራሕቲ ሃይማኖት ኣዘዝቲ ሰራዊትን መሳርሕቱን ስድራ ቤቱን ኣብ ዝተረኸብሉ ሎሚ 30 ታሕሳስ ኣብ መቃብር ሓርበኛታት ኣስመራ ተፈጺሞም ፕሮጀክታት ዓዲ ሃሎን ክፍሊ ማይ ዞባ ማእከልን ብሃንደበታዊ መስዋዕቲ ኣቶ ሳልሕ ኣሕመድን ዝተሰምዖም መሪር ሓዘን እናገለጹ ንስድራ ቤቱ መቕረቡ መሳርሕቱን ጽንዓት ይሃብኩም ይብሉ ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊመ ብኽብሪ ይዕድም ዜና ወጻኢ ሩስያ ካብ ሃገራዊ ስምምዕ ምግታእ ሳዕቤናት ኒክሌሳዊ ንጥፈታት ከም ዝሰሓበት ኣፍሊጣ እቲ ስምምዕ ብሰንኪ ኒክሌሳዊ ንጥፈታት ኣብ ኣከባቢ ክወርድ ዝኽእል ሳዕቤናት ንምክልኻል ዝዓለመ ፋይናንሳዊ ደገፍ ንምግባር ዘጠቓለለ እዩ ኣብ ትግበራ ናይዚ ኣብ 2003 ዝተኸተመ ስምምዕ ምዕሩይ ተሳታፍነት ከም ዘይጸንሐ ዝወቐሰት ሩስያ ክትስሕብ ከም እተገደደት ገሊጻ ኣሜሪካ ብሪጣንያ ጀርመን ፈረንሳ ሆላንድ ዴንማርክ ኖርዌይ ሽወደንን ፊንላንድን ኣብቲ ውዕል ካብ ዝኸተማ ሃገራት ምዃነን ይጥቀስ ሩስያ ቀዲማ ምስ ኣሜሪካ ካብ ዝኸተመቶን ተግባሩ ከም ዘይዕገባ ዝገለጸቶን ብርክት ዝበለ ውዕላት ከም ዝሰሓበት ይዝከር ሩስያን ኣሜሪካን ምዕባል ናይ ማእከላይ ርሕቀት ሚሳይል ንምግታእ ከምኡውን ክፉት ክለኣየር ክህልወን ዝዓለመ ቅድሚ ሓያሎ ዓመታት ዝኸተሞ ስምምዕ ከም ዝፈረሰ ኣይረስዓን بدرجة عالم لعلى 470 مليون قلعو أمنا جيش الزباطات كم زنبرو سبسبات ودو حبرات هاجرات أفليتهم
بمسارتهم ጸብጻባት بገምጋም ሓደ ካብ 6 ቆልዓት ጸጥታውን ወተሃደራውን ቅውላው ኣብ ዝተኸስተሉ ከባቢ ነበር እቲ ኣሃዝ ብፍላይ ኣብ 2023 ብናሃሪ ከም ዝወሰኸ ዝተቐስጦም ጸብጻባት ሶርያ፣ ሱዳን፣ ፍልስጤምን ዩክሬንን በቲ ክስተት ሕልፊ ካልኦት ዝተሃስያ ምዃነን የረድኦም ኣብ 2024 ብሰንኪ ጸጥታውን ወተሃደራውን ጸገማት ልዕሊ 47 ሚልዮን ቆልዑ ከም እተመዛበሉ ይጠቀስ እስራኤል ኣብ ወሽመጥ ጋዛ ብተካይዶ ዘላ ደብዳብ ካብ ዝተቐትሉ ልዕሊ 45,000 ሰባት እቶም ልዕሊ 17,000 ቆልዑት ምዃኖም ይዝግለጽ ኣብ መንጎ ጎረባብቲ ሃገራት ኣፍጋኒስታንን ፓኪስታንን ወተሃደራዊ ግጭት ከይውላዕ ተሰጊኦም እዚ ዝተሓበረ ኣፍጋኒስታን ኣብ ልዕሊ ፓኪስታን ናይ መልሰ ግብሪ መጥቃዕቲ ከም ዘካየደት ድሕር ምቅልሕ እዩ ፓኪስታን ኣብ ዝሓለፈ ሰሙን አንጻር ሽበራውያን ምዃኑ ዝገለጸቶ ደብዳብ ነፈርቲ ኣብ መሬት ኣፍጋኒስታን ከም ዘካየደትን ኣስታት 50 ኣፍጋናውያን ከም እተቐትሉን ጸብጻባት ይሕብሩ ግዳያት ናይቲ መጥቃዕቲ በርጌስ ምዃኖም ዝገለጸ መንግስቲ ኣፍጋኒስታን ተመሳሳሊ ምላሽ ከም ዝህበሉ ኣብ እዋኑ ኣጠንቂቑ እዩ እዚ ከምዚ ኢሉ እንከሎ ብ29 ታሕሳስ ኣብ ዶባት ክልቴን ሃገራት ምልውዋጥ ተኩሲ ከም እተኻየደ ማዕከናት ዜና ይቃልሕ ኣለዋ እዚ ሓድሽ ምዕባለታት ንኽልቴን ሃገራት ኣብ ወተሃደራዊ ግጭት ከእትወን ስጋኣት ሓያሎ ወገናት ኣሎም ጸጥታ ክልቴን ሃገራት ብሰንኪ ተደጋጋሚ ሽበራዊ ተርእዮታት እናንቆልቆለ ይመጽእ ምጽንሑን ናይ ቀረባ ተዓዘብቲ ይጠቕሱም ኣብ 2024 ኣብ ፓኪስታን ብዝተፈጸመ ሽበራዊ መጥቃዕትታት ልዕሊ 950 ሰባት ከም እተቐትሉ ጸብጻባት የረድኦም ቻይናን ኢራንን ዞባ ምዕራብ ኤስያ ናይ ደገ ሓይልታት ጂኦፖለቲካዊ ረብሓታቶምን ኣጀንዳታቶምን ንምስማር ምትእታው ዘካይድሉ ባይታ ምትፍናን ክኸውን ከም ዘይግባእ ተረዳድአን እዚ ዝተገልጸ ኣብ ቻይና ወግዓዊ መብጻሕ ዝፈጸመ ሚኒስተር ጉዳያት ወጻኢ ኢራን ዓባስ ኢራቅጂ ኣብ ከተማ ቤጂንግ ምስ ቻይናዊ መዘንኡ ዋንጊዩ ኣብ ዘካየድዎ ዝርክብ እዩ ኣብ ትርክብ ክልቲኦም ወገናት ኣብ ምዕራብ ኤስያ ብዛዕባ ዘሎ እዋናዊ ጸጥታውን ፖለቲካዊ ምዕበላታት ኣብ ዝገበርዎ ዘተም እቲ ዞባ ብኣባል ሃገራት ጥራሕ ክቕለስ ከም ዝግባእ ተሓሳሲቦም በዘይካዚ ሚኒስትራት ጉዳያት ወጻኢ ቻይናን ኢራንን ዞባዊ ጸጥታ ንምውሓስን ሽበራን ንምምካትን ኣብ መንጎ ሃገራቶም ዝግበር ምትሕብባር ክዓዝዝ ተሰማሚዖም እቶም ሰመዚ ብተወሳኺ ብጉዳይ ኣብ ልዕሊ ኢራን ተጸኒዑ ዘሎ በይናዊ እገዳ ኣሜሪካን ሳዕቤናቱን ከም እተዘራረቡውን ተቓሊሕሎም كل مدياو زمدناتات ቻይናን ኢራንን እናደንፍዐ ይመጽእ ከም ዘሎ ጸብጻባት የረድኦም መንግስቱ ሩስያ ትማሊ 29 ታሕሳስ ኣብ ልዕሊ ሰበስልጣንን ውልቀ ሰባትን ኤውሮጳዊ ሕብረት ተወሳኺ ሓድሽ እገዳታት ከም ዘጽንዐ ኣፍሊጦም ሚኒስትሪ ጉዳያት ወጻኢ ሩስያ ኣብ ዘርጎ ሓበሬታ እቲ ስጉምቲ መልሰ ግብሪ ናይቲ ኤውሮጳዊ ሕብረት ኣብ ልዕሊ ሃገሩ ዘጽንዖ ሓድሽ እገዳ ከም ዝኾነ ገንጺሮም እዚ ሓድሽ እገዳ እቶም ሰበስልጣንን ውልቀ ሰባትን ናብ ሩስያ ከኣትዉ ዝኽልክል ከም ዝኾነ እቲ ሚኒስትር ሓቢሮም ይኹን እምበር ዝርዝር ኣስማት ናይቶም ዝተኣገዱ ዝምልከት ሓበሬታ ዛጊት የለን ሩስያ ኣብ ልዕሊ ዝውሰን ተወሳኺ እገዳታት ተመጣጣኒ ስጉምቲ ካብ ምውሳድ ድሕር ከም ዘይትብል ኣጠንቂቓላ ኤውሮጳዊ ሕብረት ንኩናት ዩክሬን ኣብ መሳሚሱም ኣብ ልዕሊ ሩስያ ድሕሪ ዘጽድቆ ተደጋጋሚ እገዳታት ንቐረብ ነዳድን ጋዝን ሩስያ ክኸስሮ ከም እተገደደ ከም ሳዕቤኑ ድማ ኣብ ልዕሊ ኣባል ሃገራት ኤውሮጳዊ ሕብረት ከቢድ ቅልውላው ከም ዝሰዓበ ይግለጽ መስርሕ ህንጸት ንህዝባዊት ሪፓብሊክ ቻይና ኪርጊስታንን ኡዝቤኪስታንን ዘራኽብ መንገዲ ባቡር ብወግዒ ከም እተጀመረ ተሓቢሮም ወግዓዊ ጽምብል መጀመር ናይቲ ፕሮጀክት ኣብ ከተማ ጃላላባድ ኪርጊስታን ከም እተኻየደ ተቓሊሖም እዚ ኣብ ቆጠባ 3 ሃገራት ኣገዳሲ ተራ ከም ዝህልዎ ዝተጠቕሰ ፕሮጀክት ንኽዛዘም ኣስታት 6 ዓመት ከም ዝወስድ እዩ ዝግለጽ ዘሎም ፕሬዚደንት ሺ ጂንፒንግ ኣብ ዝሃቦ መግለጺ እዚ መስመር ምስተዛዘመ ዞባዊ ምትእስሳር ብልጽግና ምርግጋእን ኣብ ምርግጋጽ ልዑል ኣበርክቶ ከም ዝህልዎ ገሊጾም 3 ሃገራት ንዘራኽበን መንገዲ ባቡር ንምህናጽ ዝኽእል ስምምዕ ኣብ ዝሓለፈ ወርሒ ሰነ 2024 ከም ዝኸተማ ዝዝከር እዩ እቲ ፕሮጀክት ኣብ ቁጠባ ጥራይ ዘይኮነም ኣብ ዲፕሎማሲያዊ ዝምድና 3 ሃገራት እወንታዊ ኣበርክቶ ከም ዝህልዎ እውን ይጥቀስ ቁጠባውን ዲፕሎማሲያውን ዝምድና ህዝባዊት ሪፓብሊክ ቻይና ኪርጊስታንን ኡዝቤኪስታንን ብፍላይ ኣብ ዝሓለፈ ቀረባ ዓመታት እወታዊ ገስጋስ ከም ዘርአየ ጸብጻባት ይሕብሩ ዜናታት ንምዛም ቀንዲ ኣርእስተ ዜና ክደግመልኩም ሃማማት ኣብ ምምሕዳራት ከባቢ ዝተዓመ መደባት ኣተባባዕ ውፅኢት ከም እትረኽቦ ገሊጾም ማሕበር መምህራን ኤርትራ ጨንፈር ሳዋ ካልኣይ ጉባኤኡ ኣቃኒዑ
أبنوز زباسن عفا من رجع أم حدر تكبابن أن بابر تعدن تخيدهم روسيا كابس من مقطع صعبينات نيكليسا ونتفتات كم السحابة حبيرام بدرجة عالم لعل 470 مليون قلعو أمنا قلت الزباطات كم زنوبر زغليصهم أمونغو أفغانستان باكستان وتهدروا قلت كيولع تساقيهم لساعة استدلال وزينات تزازيم اللوم استرف مرباتنا نحرقكم بوغاني بروخ مشد